ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። እሞ እተን ትብለን ዘለኻ ደርፍታት ከኣ፣ ካብተን ኣብ ሰማዕቲ ጽቡቕ ተቐባልነት ዝረኸባ ደርፍታት እየን። ንኣብነት እተን ንስኻ ዝነቐፍካየን ትብለን ዘለኻ ማለት እዩ። ናይ ፍረ ሰላም፣ ጽቡቕ ተቐባልነት ዝረኸበት ደርፊ እያ። ናይ ተስፋይ መንገሻ እውን፣ ፈቐዶ ጎደና ካብተን ጽቡቕ ተቐባልነት ዝረኸባ ደርፍታት እየን። ብዓይኒ ናትካ ኢኻ ሕጂ ትነቕፈን ዘለኻ። ምፍታው ብዜማ ጥራሕ ክፍቶ ክእልን። እታ ግጥሚ ካብኡ ተትጽብቕ ካብ መሊሳ ምተፈትወት እምበር። እቲ ግጥሚ ካብኡ ካብ ዘለዎ ጽብቕ ነይሩ ተዝኸውን ልዕሊኡ ምተፈትወ ኢለ እሓስብ። ግን ረርእሶም ክኢሎም ክዛረቡ ኣለዎም። ዘያማይ ርእሱ ክኢሉ እዚኣ ጥዕይቲ ዜማ እያ ክብል ኣሎ። ገጣማይ ከኣ እዚኣ ጥዕይቲ እያ ክብል ኣለዎ እምበር ብሽፋን ናይ ዘያማይ እውን ክስምዓልካ ይኽእል እዩ። ብዓይነይ፣ ወይ ልዕሊኡ ምተሰምዐ እንተዝጽብቓ። ደሓር ሰማዒ ሰምዓኻ ኣይኮነን እቲ ሽግር። እቲ ሕቶ ክሰምዐ እንከለኹስ ጥዕና ዘለዎ ግጥሚ ናተይ ክሰምዕ ነይሩኒ። ብዙሕ ስለ ተሰምዓትለይሲ እዚኣ እኮ ናተይ ግጥሚ እያ ገለ ክብል ኣይኮንኩን። መስሚዓ ምኽንያትሲ ብዙሕ ኣሎ። ካልእ ክኸውን ይኽእል እዩ። ብኻልኦት ተነቒፍካ ትፈልጥ ዶ? ኣብ ናትካ ስርሓት፣ ኣብ ግጥሚ፣ ኣብ ድራማ ዝነቐፉኻ ሰባት ኣለዉ ዶ? እወ። መዓስ እዩ? 2005 ዶ ይኸውን? ሓንቲ ሓጻር ዛንታ ናተይ ብትንትን ኣቢልዋ ነይሩ። ህየሳ ኣብ ትብል ዓምዲ ጫር ኣብ ጋዜጣ። ቀዳማይ ክፋል ወጺኡ ይቕጽል ርእየ። ኢዳ ድማዓና ዲኻ? ገለ ኢለ። ድሕሪ ካልኣይ ክፋል ወጺኡ። ኣብዚኣ ካልኣይቲ ክፋል ሲ ብዙሕ ዘገድስ ኣሎ። ሰልሰና እምበር ገለ ኢለ። ሰለስተ ክፋል ናቒፍዋ። ከም ዝበልኩኻ ካብ ብዙሕ ኣብ ሓጺር ዛንታ ጸቒጠ ዘብል ኣይኮንኩን። ብድሕሪኡ ከመይ ተቐቢልካዮ እቲ ነቐፌታ፣ እቲ ዝቐረበልካ ነቐፌታ? ዘገድሰኒ ነጥብታት ነይሩ። ተገዲሱ እዩ ጽሒፍዎ። ገሊኦም ከኣ እንተዘየገደሱኒ ኣየገደሱንን፣ እንታይ ሽግር ኣለኒ? ምኽንያቱስ ስለምንታይ ከምዚኣ ጌርካ ጽሒፍካ ኢሉ ዝኸሰኒ ሰብ የብለይን ንዓይ። ስለምንታይ ከምዚኣ ጌርካ ነቒፍካ ከኣ ይብለኒ። እንታይ እውን ዝመስለኒ እንዲ ኣነ ኣቕሪበ። ኣብኡ ደስ ዘይበለኒ ነገር ግን እንታይ ነይሩ? ክሰግራ ኣይደልን። እታ ሓጻር ዛንታ ኣይወጸት። ኣይወጸት። ዘይወጸት ሓጺር ዛንታ ይነቅፍ ነይሩ። ናብ ህዝቢ ቀረበት? ኣይቀረበት። ኣብዚ ብዓብዩ ዘይተቐበልክዎ ነገር ነይሩ። ብሄን ተረኺባ ማለት ዳ? ናብ ውድድር ፈስቲቫል ከይዳ። ነቶም ደያኑ ተዋሂባቶም፣ ደያኑ ንዕኦም ተዋህበቶም እዩ ጫረ ካብኡ ወሲዱ ዝነቕፋ ዘሎ። ሰብ ኣይፈልጣን፣ እታ ሓጻር ዛንታ የላን። ብዛዕባ እዚ የላ ይነቕፍ። ኣብቲ ውሽጢ ኣቲኻ ግን ሽግር ኣይነበረን። ተቐቢልካዮ? ተቐቢለ። ጽቡቕ። ድሕሪኡ እውን ነይሩኒ፣ እዋ። ንስራሓተይ ዘይኮነስ ንጽሑፋተይ፣ ነቲ ኣብታ ጋዜጣ ዝጸሓፍኩ ዓንቀጽሲ መርሃዊ መለስ፣ ራጃ ዝመለሱለይ ነይሮም። ኣብ ዓምዲ እየ ዘውጽኦ ነይረ። ከምታ ዘላታ ኣብ ዓምዲ እየ ዘውጽኣ። ኣነ ኣብ ስነ ጥበብ ዝጸሓፍኩዎ፣ ሽዑ ሳምሶም ነይሩ ኤዲተር፣ ሂቦሞ። መለስ ሰደሞ ንጋዜጣ ነበሩ። እዎ። እዚአን ንዓኻ ዝምልከታ መጺአን ኣለዋ። ብዛዕባ ዓምድታትካ እዩ? ብዛዕባ እቲ ኣነ ዝጸሓፍኩዎስ መልሲ። መልሲ። ሕራይ፣ እንታይ ክገብረን እየ? እታ ኦሪጂናል ግን ኣትርፋ ምሳኻ። ሓንቲ ቃል ተቀይራትኒ ክብሉ ብሎም። ከም ዘለዎ ክወጽእ። ከም ዘለዎ። ጸርፊ እንተሃልዩ ሽግር የብለይን። ግን ኣብ ዓምደይ የውጽኦ ነይረ። ከም ዝበልኩኻ ናይ ብርዒ ገይረ እውን ኣብ ፌስቡክ ከኣ ነይሩ። ናይ ፌስቡክ ሕጂ ከምዚ ወግዓዊ ነቐፌታ ሰፊሕ ኣይኮነን፣ ግን ንሓንቲ ባህላ፣ ንሓንቲ ቃል ገለ ዝነቕፉኻ ዳርጋ ኩለን እተን ናይ ፌስቡክ ዘዕረኽወን እየን። ዘዕረኽወን እየን። ደስተብህሎ ግዱሳት እዮም እቶም ኣብ ፌስቡክ ነቐፉኒ። የዕረየን እየ ኩለን። ንኹለን። እንደገና ሪፖስት ኢለ እየን። እወ። ጽቡቕ። እስከን ደረፍቲ ካብ ዝሃብካዮም ኤማ ተነኺብካለይ ጸኒሕካ፣ ንፍረሰላም ተስፋይ ሂብካዮም ከም ዝበለካ። ብሓፈሽኡ ንደረፍቲ ካብ ዝሃብካዮም ህደማታት ብጽቡቕ ተባሂላትላ ኣላ ዶ? ናይ ፍረሰላም እያ። ሕጂ እውን እቲ ዜማ ነቲ ግጥሚ ዝሓሰብክዎ ዝኸውን ረኺበ እየ ዝብላ እታ ኣርእስቲ ካሴት። ሓንቲ መዓልቲ ኣላ ትብል ኣላ። ሓንቲ መዓልቲ ኣላ እያ ትብል። እቲ ዜማ ዋላ ባዕለይ ዝሰራሕክዎ ኮይኑ ይስምዓኒ። ነቲ ስምዒታት ናይቲ ግጥሚ ቤላ እዩ ዝገልጸለይ። ደስ እያ ትብለኒ መሰል። ደስ ትብለኒ፣ ትዓግበኒ። ጽቡቕ። እስከ ቅድሚ ገለ ዓመታት ብገለ ሸነኻቱ ትንክፍ ክተብሎ ጸኒሕካ ኢኻ። ኣብ ፌስቡክ ብዝያዳ ድማ ኣብ ዛራ ገጠምቲ ግጥምታት ትጽሕፍ ነይርካ ኢኻ። ሓንሳብ ጽሕፍ ምስ ኣበልካዮም ብኡ ኣቢልካ ኢኻ ትፍንዎም። ተንኪፍካዮም ነይርካ ዓንቶም። ግጥሚ እናሓሰብካን ቃላት እናመረጽካን ከተመሓይሾ ከለኻ ዶ ኣይጽብቕን? ብክኸውን ዝግብኦ ከምኡ እዩ። መጀመርታ ዝመፀልካ ኢኻ ክትፅሕፍ ዘለካ፣ ዝመፀልካ። እዛ ቃል እዚኣስ ኣይተድልን እያ፣ እዚኣስ ኣይትሃርምን እያ፣ እዚኣስ ሪትም ክትሰብረላ እያ ክትብል የብልካ። ዳሕራይ እንደገና ክትፅሕፎ ከለኻ ኢኻ ቅርፂ እናተሓዝካያ ትኸይድ። ነቶም ቃላት እውን እዛ ቃል እዚኣስ ብኻብኣ ትፅብቕ ዶ ብኸምዚ ቅይራ እናበልካ ክኸውን ኣለዎ። ኣይተዓደለትንን እዚኣ ንዓይ። እራይ ትገብር ተፈቲነ ቶታሊ፣ ቶታሊ ናብ ካልእ እየ ዝገብር። ቶታሊ ናብ ካልእ። ሓንሳብ ትኽ ኢለ ምስ ጸሓፍኮ፣ እታ ኮርናዕ መጀመርታ ኣብ ርእሰይ ኣላ እኒኣ። እዋ። ሽዑ ንሽዑ ዝመጸት ክትከውን ትኽእል እያ። ሓንሳብ ምስ ጸሓፍኮ ግን ኣይክእላን እየ እዚኣ ሪራይት። ኣይክእላን እየ። ደጊመ እውን ገሊኦምሲ ከየንበብኩ እዩ ብኸምኡ ዝሓለፉኒ እዮም እውን እቶም ሰባት ምስ ሃቡኒ እንደገና ዘብሎ። ኣይክእላን እየ ኣነ እምበር ከምኡ ክኸውን ነይሩ። ተለካ ከምኡ ክኸውን ነይሩ። እወ፣ ደጋጊምካ ክትርእዮ ግባእካ። ኣብ ናይ ደርፊ ይርኤ። እዋ። ናይ ደርፊ ደጋግሞ እየ። ኣብ ፌስቡክ ዘበልክዎም ግን በቃ ንሓንሳብ ቻው ምስ በልክዎም ከይዶም ፍንጭራ ኣብሉ። ኣይትመልሱን። እዛ ናይ ሻርባ ጉዳይ ተስፋልደት። እዋ። ሎሚ ክራባታ ስለ ዝገበረ እዩ ሻርባ ዘይገበረ ዘሎ። እንታይ እዩ ሚስጥራ? ኣማኑኤል ኣነስ ብዘይ ሻርባ ርእየ ኣይፈልጥን እየ ኣብ ደገ። ደስ ትብለኒ ኣኽላ። እንታይ እያ ጥቕማ? ደስ ትብለኒ። ፈውሲ ቁሪ ድያ? ዋላ ሓንቲ ጥቕሚ። መማዕረጊ ድያ? ክትጅምር ከላ ፈውሲ ቁሪ ዘይኮነት ፈውሲ ቁስሊ ነይራ። እቲ ሓውሎይ ተድዩኻ ትብላ። እዚ ኩሉ ኣቢለ ኣነ ይሽፍነላ ነይረ። እዚኣ መመኽነይታ እያ። ኣብታ መጀመርታ መዓልቲ ዝገበርኩላ እምበር፣ ሽዑ ሓራካት ኮላይ ኮይና። ሓራካት። ብምጥቕላል ግን ደስ ስለ ትብለኒ። ንደስ ዝብለካ ነገር ምኽንያት ከተምጻሉ ኣይትግደድን ኢኻ መስለኒ። ደስ ትብለኒ እያ፣ ሓቁ ብዘይ ሻርባ ዳርጋ ኣይከይድን እዩ። ሓራካት እውን ኣውጽኣላ፣ ሓንሳብ ኣተኣሳስራ ቀይረላ ገለ። ሕጂ ከማን ናፊቐ እየ ዘለኹ። ከም ክራባታ ኢኻ ትጥቀመላ። ከም ክራባታ። ጽቡቕ። እስከ ከምዚ ትዊስት ኤንዲንግ ዝኾነ ግጥሚ ተዘውትር ኢኻ። ንኣብነት ቃንዛ ክረምቲ። ደይ መደይ ኢልካ ዲኻ ትገብሮ ወይስ ከም ዝመጽኣልካ እዩ? ቀዲም ተዘንበልና ጽቡቕ። ጽቡቕ። ኣየየየየየየይ፣ ኣንታ ሓወይ ቀስ እባ ኣብሎ። ብሓደ ምሸት ዲኻ ንኹሉ ክትነቕሎ? ቀልጥፈኒ ኸኣ ናበይ ተውጽኦ ኣለኻ? ብውሽጢ እትዎ እቲ መሳርሒኻ። እዋይ ተካል መርገም። ጃሕጃሕ ከተብሎ ኢኻ እቲ ደም? ረኺብካየን። ረኺብካየን እተን ሰራውር። እዋይ ቃንዛ። እዋይ ክመርር። ነዚኻ ክፍውሰኪ ዝበልካኒ፣ ካብዝስ ሕበጠይ ምሓሸኒ። ኡፍ፣ ኣታ ሓቅኻ ኢኻ ግዲ። ምስዛ ድያ ተዋጽእ ንሓሳኽ ክረምቲ። ትዊስት ኤንዲንግ ከምዚ ገለ ክትብል ጸኒሕካስ ምሽካዕ እንዲ ብቲ መዛዘሚ እዩ። ኣጋጣሚ ክመጸልካ ኣይክእልን። ክትሓስበሉ ኣለካ። እስኳብሎ ከለኹ ሲ፣ ብሽኮቲ ነይረን ኣብቲ ኩርናዕ ናይ ገዛ። ኮሚደረ ኸኣ መዓልተን ዘሕለፋ ነይረን። ጫንጭዋ ኣብቲ ትሕቲ ዓራት በጽቢጻትኒ። ኣብ ትሕቲ ዓራት ወላ ሓንቲ የለን። ቹላ ክርማዕማዕ ትብል ኣብኡ። እንታይ ድያ ኮይና? በዚ ብሽኮቲ ኣለዋ፣ በዚ ኮሚደረ ኣለዋ። ግን እንታይ ኣብዚ? ሽዑ እንታይ ይህልዋ ኣብዚ ገለ ኢለ ግጥሚ ክጽሕፍ ኣለኒ ገለ ኣይበልኩን፣ ግን መጺኣትለይ እታ ክሳይ። እቺ ነንጨዋ ሲ ብሽኮቲ ከለኪ፣ ኮሚደረ ከለኪ፣ ዘይተደቅስኒ ገለ ተይልያስ ሲምፕል ክትከውን እያ ኢለ ንሓንቲ ሰብ ዘየምስላ ኢለ። ክትሓስበሉ ኣለካ። ትዊስት ኤንዲንግ ክኸውን። ምኽንያቱ ናብ ሓደ ሓሲብካስ ኣጋጣሚ ቅይር ኣይብለካን። ክትጅምር ከለኻስ እቲ ኤንዲንግ ክትፈልጦ ኣለካ። ሕጂ ኣብኡ እንታይ እየ ዝብላ? ወላ እቲ ርእስቲ ዘሰንብድ እዩ፣ ክቐትለኪ እየ ዝብላ። ንህለኪ ኮሚደረ፣ ንህለኪ ሽጉርቲ፣ ተደሊኹ ንህለኪ ላምባ፣ ንህለኪ ዘይቲ። እቲ ማስቤዛ ዘብሎም። እንታይ ከተሕተኽትኽለይ ለይቲ ለይቲ? እንታይ ኣጉዲለልኪ? ምስ ኣዴኺ ከምኡ ዘሕለፍክዎ ከይኣኽለንስ ንስኺ ኸኣ ቀሪንኪ ረብሻ ጀሚርኪ ገለ። እዚ ንሰበይትኻ ሓማታ ኸኣ ምሳኻ ነበረት፣ ሓማትካ ገለ እዩ። ሽዑ ቀትለኪ እያ ኸኣ ኮይኑ እቲ ርእስቲ። ሽዑ ዕግርግር እያ ተእትወሉ ሰብ ከንብብ ከሎ። ቃል ብቓላ ከኣ ምስ ሰበይትኻ ትቆያቕ ዘለኻ እያ ትመስል። እቲ ኩሉ ስቤዛ ኣብዚ ከለክስ እንታይ ከተሕተኽትኽለይ? ሽዑ ኣብ መጨረሽታ በዚ እንተ ዘይተሰማሚዕና ክቐትለኪ እያ ኣንጭዋ ገዛና ኢላ እያ ትውድእ። ካብ መጀመርታ ነንጭዋ ምዃኑ ግሉጽ ተኾይኑ፣ ሕጂ ትዊስት ኤንድን ኤኒወይ ትሓስበሉ ኢኻ። ካብ መጀመርታ ትዊስት ክትገብር ምዃንካ። ጥራሕ ኣብታ ኣይድያ ከመይ ጌርካ ተሽክዕ ሕጂ። ካብ እንዛ ክርምትኩም ከምኡ እያ። ኤኒወይ ደስ ዝብሉኒ ሒደት እዮም። ተዘውትር ኢኻ ዳ ኢልካኒ እምበር ሒደት እዮም። ግን ትፈትዎ ኢኻ? እወ፣ ትዊስት ኤንዲንግ ማራ። ኣንተ ዋዛ ዕለኒ ምስ በልኩኻ ምናልባት ናይቲ ዳዕለልካና ኣርቲስት ማለት እዩ። ብዘይ ቀልዓለም ንገረኒ። ንስኻስ ኣዚኻ ተድንቖ ደራፋይስ መን እዩ ምስ በለ፣ መሽጎራጉር ገይሩ እቲ ዘዕለልካና ዕላላት ማለት እየ። ሕጂ እውን ንዓኻ ከማይ ክሓተካ፣ ከምቲ ኣርቲስት እውን ከይትኸውን ንስኻ ኸኣ። ናተይ እንተትኸውን ትብላ ናይ ካልእ ሰብ ግጥሚ ወይ ህደማ ኣላ ዶ መጀመርያ? እንተ ደኣ ኣላ ኮይና ኸኣ ንገረኒ ብዘይ ቀልዓለም። የላ፣ የላ። ከመይ ዘየላ መስለካ ብሓቂ? ብዙሓት ደስ ዝብላኒ ኣለዋ። ናተይ ተዝኾና ክንዱ ደስ ኣይምበላን። ኣንተ እውን ነጊረካ። ብናይ ካልኦት ግጥሚ ተሃነይ ዘውፅኦ ይበዝሕ ካብ ግጥሚ ፅሒፈ። ደጋጊመ ኣይመንበብክዎን ናተይ ተዝኾና። ሕጂ እንቋዕ ናተይ ኣይኮነ። ክንድኡ ኣይምተኸየፍኩሎን። ክንድኡ ኣይምፈተኽዎን፣ ብርግፅ ኣይምፈተኽዎን። ሓውሲ ቅዱስ ዓይነት ፍፁም፣ ፍፁም። ኣነ ፅሒፈያ። እንኳዕ ኣነ ይፀሓፍክዋ እንተኾይኑ፣ ኦኬ። ምክንያቱ ዝዓግበላ እንተኾይነ፣ ናቱ ምዃና ኮላ ይዓግበላ። እኳ ደኣ ሽሙ እንተፈሊጠዮ ከማን ደስ ይብለኒ። ንመን ከም ተድንቕ ከማን ትፈልጥ። የብለይን፣ የብለይን። ጽቡቕ፣ ሓደ መልሲ ዝተደለኹለይ ደይቅይራ ነታ ሕቶ እንታይ ጸገም ኣለዋ? ኣዚኻ ንትፈትወን ሕደማታት ወይ ግጥምታት ኣለዋ። እንቋዕ ናተይ ኣይኮና እየ ከማን ዝብል፣ ምክንያቱ ከምዚ ገይረ ይንፈትኽወን ኢልካ እሞ፣ እስከ በንጻሩ ኸ ንስኻ ማለት እዩ። ካብተን ከምኡ ትብለንሲ ኣየነይቲ ተድንቕ? ነየነይቲ ግጥሚ ኢኻ ተድንቕ? እንቋዕ ናትካ እሞ ይኮና ደሓን። ኣዚኻ ተድንቓ ግጥሚ ወይ ሕደማኻ? ናትካ ብዘይምዃነንሲ ናትካ ብዘይምዃናስ ኣዚኻ ትኹርዓካ። ትኹርዓካ። እንቋዕ ናተይ ኣይኮነት ኢልካ ዝያዳ በቃ ትኹርዓላ ግጥሚ ወይ ሕደማኻ። ብዙሕ ሰብ እውን ብዙሕ ኣብ ግጥሚ ዝግደስ ተመሳሳሊ መልሲ ምሃለዎ እየ ዝብል። ካልኦት ክኸውን ነይርዋ ናተይ መልሲ። ከም ቆሎ መሸላ ናይ በየነ ገለ ዓይነት እዩ። ከም ቆሎ መሸላ ብጣዕሚ ባህ ትብለካ። ባህ ትብለኒ። ንባዕላ እቲኣ በይና ዘላ ንስኻ ትነድቕ ደድሕሬኻ ወድቕ ትብል ስእሊ ኣብ ዝኾነ እየ ዝፅሕፋ ንበይና። እንቋዕ ናተይ ኣይኮነት ክንድዚ ኢንጆይ ክገብር። ሕጂ እውን ብሉጽነት ዘለዋ ሕቶ ኢኻ ተጋይማ። ካብ ናይ ሃገርና ግጥምታት ዝኸፍአትን ዝበለጸትን። ክላ ንሳ እንድያ እታ ትፈትዋ ዝበለኒ እታ ዝበለጸት እሞ ነዚ ኩሉ ኣበይ ኮይነ ከዋዳድራ? እታ ዝበለጸት እሱ እኳ ጠቒስካልና ኣለኻ። ወይ ሕደማታ ማለት እዩ። ዝበለጸት ሕደማ ኢና። ሕደማ? ኣብ ሕደማ ኢና ንኸይድ ዘለና። ሕደማ ተሓምበለ ናይ ኣብርሃም ኣፈወርቂ። ዝጸበቐት ዝፈርፈ። ልክዕ ከምዚ ናሽናል ኣንተም ምሻሎ ሃገራዊ መዝሙር፣ ፐርሰናል ኣንተም መዝሙር ክትከውን ትኽእል ኣብ ውሽጠይ ተሓመለ ናይ ኣብርሃ ኣፈወርቂ። ብጣዕሚ ትፈትዋ። ትፈትዋ። ዝሓመቐት ትጸልኣ ማለት ዝሓመቐት ደስ ትብል። ዝሓመቐት። ዝሓመቐት ኣይኮነትን። ደስ ትብለኒ ኣላ ሓንቲ፣ ደስ ትብለኒ። ኣለውኒ ደስ ዝብሉኒ ብዙሓት። ከምዚ ናይ ሓጎስ ብርሃነ ምሻላ። ደቂ ዓድና፣ ደቂ ደንካልያ ኣለኹም ዶ ኣብቲ ጽርግያ ገለ ትብል። ራድያ ብያ ክትኮነሉ ገለ ጥራሕ። ኣላ ኸኣ እታ ደብተርካ ሕዝ ፒሮ ምስ ወረቐት፣ ጸሓፎ ዘለኽዎ ጭንቀት፣ ሓቂ ከይመስለካ ተረት፣ ኣታ ወዲ ግደፍ ኣይተላግጽ፣ መርገም ከይወርደካ ከይተደንግጽ ገለ ተታሒዝካያ እምዳ ከይትብለኒ እምበር። ደስ ትብለኒ ግን፣ ደስ ትብለኒ ናይ መን ምዃና ባዕሉ ሰርች ይግበር ኣብቲ ሰማዒ። ኣጋ ምሸት እዋን ፍርቂ ለይቲ፣ ብሎኳ ሓሊፍና ወረድና ንታሕቲ፣ ግመ ብምንባሩ ወላዕና መብራህቲ ትብል ኣላ ሓንቲ ደርፊ። ኣጋ ምሸት፣ ኣጋ ፍርቂ ለይቲ፣ ኣጋ ምሸት እኮ፣ ኣጋ ፍርቂ ለይቲ ኸኣ ቀይርዎ። ብሎኳ ሓሊፍና ወረድና ንታሕቲ፣ ካብ ኣስመራ እንተኾይኖም ባጽዕ ገጾም እዮም። ግመ ብምንባሩ ወላዕና መብራህቲ። ፍርቂ ለይቲ እኮ እዩ። ግመ እንተዘይነብር ሸለውለው ምበሉ በቲ ዓርበ ሮባ። ሽዑ እንታይ ኢልካ? ባጽዕ በጺሖም ማለት እዩ። ባሕሪ ርኢናዮ ክገማጠል፣ ፈሪሕና ከይንብል ጸምበለል፣ ክዳንና ኣውጺና ክንሕምብስ ኣተና። እዚኣ ትኸይፈኒ። ሕጂ ከመይ ኢኻ? ብኸመይ እያ ትኸይፈካ ዘላ? ብሕማቕ እንድዮም እዘን ግጥምታት ወይ ብዓይኒ ቆልዓ በቃ ከምኡ ግጥሚ ክግጠም ምኽኣሉ ጥራሕሲ ሕማቕ ተልካዮ እኮ ጽኢላ ዕግርግር ከተእትወልካ ኣለዎ። እዚኣ ግን ፋን ትፈጥረለይ። ከምዚ ክሰምዓ እንከለኹስ ሰሓቕ ይመጸኒ ገለ። ሕጅስ ኣብቲ ቅጥዕታት ናይ ግጥሚ ኣቲኻ ሕማቓት ገለ ካብ ትብለን የዛንያን እየን ግና። ርዱ እዩ። ኣብ ግጥሚ እንታይ እዩ እምነትካ ኤማ? ገለ እምነት ክህልወካ ኣለዎ ኢለ ስለ ዝሓስብ እዩ። ጽባቐ። ጽባቐ። ጽባቐ ክብለካ መልእኽቲ ዝግደሱ ሰባት ኣለዉ። ግጥሚ መልእኽቲ ክህልዎ ኣለዎ። መሃሪ ክኸውን ኣለዎ። ኣነ ከምኡ የብለንን። ንስኻ እቲ ሃንካ መውፅኢ እንዲኻ ትጥቀመሉ ዘለኻ። ሽዑ ኣብቲ ሰብ ምስ በፅሐ፣ ኦኬ፣ እቶም ትጥቀመሎም ቃላት፣ ቃላት እዮም መሳርሒኻ። ንልቢ ተንከፍቲ፣ ንእዝኒ መሰጥቲ፣ ንኣእምሮ መገብቲ እንተኾይኖም፣ it's good። ግን በቃ ጽባቐ ክህልዎ ኣለዎ። እቲ መልእኽቲ ቀስ ኢሉ ይሕለፍ፣ ቀስ ኢሉ ይሕለፍ። ብዙሕ ግዜ እኮ ክምህሩ ስለ ዝፍትኑ ብዙሓት ሰባት ደረቕ ይኾናና ሽዑ ትገጥሞም። ክትምህር ክትፍትን የብልካን ገጣማይ ትኾንካ። ዝኾነ ኣርቲስት ክምህር የብሉን እየ ኣነ ዝብል። ታን የውፅእ፣ እዚ ንዓይ ደስ ኢልኒ ኣሎ። እስከ ንዓኹም ከ ደስ ይብለኩም ዶ? እስከ ብሓባር ንደሰተሉ። ሽዑ መልእኽቲ ክሓልፍ እዩ ባዕሉ። መልእኽቲ። ሰብ ክሕሱ የብሉን እንተኾይኑ መልእኽተይሲ ሓደ ዛንታ ዘይፈጥር ብዛዕባ ምሕሳው እሞኒ እቲ ዛንታ ሽዑ ድምስጥ ክትሰምዖ። ቃል ብቓሉ ካብ ሓሶት እንታይ ይርከብ ገለ ዝብሉ እኮ ኣለውና ግጥምታት። ክትምህር ምፍታን ኩሉ ግዜ እታ ጥፋት ትምጽእ ጽባቐ ኢና ግጥሚ ጽባቐ ክህልዎ ኣለዎ፣ ክምስጠካ ኣለዎ። ቃላት እዮም እቶም ናትካ፣ እቶም እንኮ መሳርሒኻ ቃላት እዮም። ጥዑማትን ዘይጥዑማትን ዝበሃሉ ቃላት ኣለዉ። ቃላት መዓስ እዮም ጥዑማትን ዘይጥዑማትን ዝበሃሉ? ኣብ ዘይቦትኦም ተኣትዮም ጥራሕ። ኣብ ቦትኦም ተኣትዮም ብምልኦም ቃላት ጥዑማት እዮም። ኣብ ዘይቦትኦም ከኣ ብምልኦም ግናያት እዮም። ንመውስቦ ትጥቀመሉ ቋንቋ ኣብ እንዳ ሓዘን ኣይትጥቀመሉን ኢኻ። ኣብ እንዳ ሓዘን ትጥቀመሎም ቃላት ኣብ ንግደት ኣይትጥቀመሉን ኢኻ። ኣብ ቦትኦም ኩሎም ጥዑማት እዮም። ኣብ ዘይቦትኦም ተኣትዮም ግን መን ረበሽቲ እዮም። ሕጂ ንቃላት እቶም ዝበለጹ ቃላት ኣብ ዝበለጸ ቦትኦም ጌርካ ጽባቐ ትፈጥር ተኽኢልካ መልእኽቲ ዳሕሪ መጽእ እየ ዝብል ኣነ። ምስኡ ክመጽእ እዩ። ዳሕሪ ገጣማይ ሓሳዊ ገለ ክበሃል እዩ። ከመይ ማለት? ገጣማይሲ ሓሳዊ ሓቂ ንኽነግረካስ ሓሶት እዩ ዝዛረብ። ብሓሶት ኣቢሉ ሓቂ ዝነግረካ ገለ ብሎ። እወ። ትሕሱ ዶ ሕጂ ሓቂ ንኽትዛረብ ኢልካስ? እወ። በቲ ኣነ ዝርዳእ ኩርናዕ እንተኾይና፣ ከምዚ ብሲምፕል ዶ ብክስታይ ክንገልጾ፣ ንዓኻ ዘጓነፈካ ነገር ድየ ኣለኸሎስ፣ ካባይ ተማሃሩ እናበልካ ገለ ትጉስጉስ። ትቆንዘኻ መሲልካ። ንነብስኻ ኣብ ቃንዛ ኣቲኻ። እቲ ቃንዛኻሲ ኣብ ውሽጠይ ዘሎ ቃንዛ ንዓይ ከይርዳእኒ ይኽእል እዩ። ኣባኻ ክሪኦ ከለኹ ከብሎ ይኽእል እየ። ሕጂ በቶም ቃላተይ ገይረ ነቲ ባዕለይ ፋብሪኬት ዝገበርክዎ ቃንዛ ድዩ፣ ሓጎስ ድዩ፣ ናፍቖት ድዩ፣ ሓዘን ድዩ ክገልጾ እንተኽኢለ፣ እቲኦም ሰባት ከም ዘስተማቕርዎ ይገብሮ። ንኽትሕግዞም ኢልካስ ነብስኻ ብዘይ ቦታኣ ተእትዋ፣ ተመኩሮኻ ብዘይ ቦታኣ ተእትዋ። ምኽንያቱ ንስኻ ንኽትፈጥር ዕድል ኣለካ፣ ንኽትዋሳእ ዕድል ኣለካ። ተተረዲኤያ ከምኣ ጌርካ ኢኻ ትሕስብ። እስከ እማ ምናልባት ገለ ገለ ሰባት እንታይ ይብሉ እዮም፣ ስራሓት ናይ ካልኦት ክትነቅፍ እንተ ደኣ ኾንካ ቅድም ባዕልኻ ሰሪሕኻ ኣርእየና ዝብሉ እውን ኣለዉ ሰባት። ካብ ናይ ካልኦት ስራሓት ትነቅፍ ቅድም ከም ናቶም እስከ ንስኻ ስራሕ ዝብሉ ሰባት ኣለዉ እሞ ከተርእዮም ምኽኣልካ ዶ? ከተርእዮም ምኽኣልካ ዶ ኣይኮነን ሕጂ ኣነ ክምልስ። ከርእዮም ይኽእል እወ እንተ ኢለ፣ ብዓብዩ እዞም ሰባት እዚኦም ዝሰሓትዎ ነገር እንታይ ኣሎ? ግጥሚ ካሊእ፣ ህየሳ ካሊእ እዩ። ርእሱ ዝኸኣለ ህየሳ። ኣስተማቓሪ ኮንካ ክትነብር ትኽእል ኢኻ። ገጣማይ ኮንካ ክትነብር ትኽእል ኢኻ። ገጣማይ ኮንካ ሃይስ ዝብለካ የለ፣ ሃያሳይ ኮንካ ግጠም ዝብለካ የለ። ሕጂ እወ ከርእዮም ይኽእል እየ እንተ ኢለካ፣ ነታ ህየሳ ትብል ዓውዲ ይዕምጻ ኣለኹ። ሃያሳይ ግድን ክገጥም ኣለዎ ዝብል የለን። ሓደ ናይ ሊትረቸር መምህርካ፣ ናይ ፔትሮ መምህርካ ክልተ መስመር ግጥሚ ከይጽሕፍ ይኽእል እዩ። ናይ ግጥሚ ዝመሃሩኒ እውን ገጠምቲ ይኮኑ። ገጠምቲ ዘይኮነ እዮም ናይ ግጥሚ ምሂሮምኒ ኣብ ኣስመራ ዩኒቨርሲቲ። ግድን ኣይኮነን። ሓደ ሰብ ኩብላሴን ገይሩስ እዛ ፓሌታኻ ከምዚ ኮይና ኣላ፣ እዛ ከራባታኻ ገለ ተኢልካስ ኪድ እንዶ ኣበይ ከራባታ ምስ ተኸደንካ፣ ኣበይ ፓሌታ ምስ ተኸደንካ ትብሎ? ንሱ ኩምላሴኑ ገይሩ ጣዕማ እምባል ይስርሖ። ከስተማቕር ኣይክእልን። ተገልበጠን ዘይተገልበጠን ካምቻ ክጠፍኦ፣ ተኣሰረን ዘይተኣሰረን ከራባታ ክጠፍኦ። ዲዛይነር ናይ ፓድላ ኮንካ እውን ፓድላ ከይገበርካ ክትነብር ትኽእል ኢኻ። ሕጂ ብዓብያ በበይኑ እስከ ገጢምካ ርኢና ዝብሉ እንተሃልዮም፣ ህየሳ በይኑ ክኸይድ ዝኽእል ዓውዲ ምዃኑ ኣይኣምኑን ኣለዉ። ህየሳ ግን ርእሱ ክኢሉ ዝኸይድ ዓውዲ እዩ። ወላ ሓንቲ ግጥሚ ከይገጠምካ ንፉዕ ኣስተማቓራይ ናይ ግጥሚ ክትከውን ትኽእል ኢኻ። ካብ ምስትምቓር ዝኸልኣካ የለን። ደራፋይ ከይኮንካ ንፉዕ ናይ ድምፂ ኣስተማቓሪ ክትከውን ትኽእል ኢኻ። ሓደ ናይ ቮካል ክኢላ እስከ ዳ ድረፍ ኣይብሎን እየ ኣነ። ከርእየኒ ይኽእል እዩ፣ እቲ መሰረታት ከትሕዘኒ። ግን እስከ ደኣ ናትካ ደርፊ ውፃእ ኣይብሎን እየ። ርእሱ ዝኸኣለ ዓውዲ እዩ። እንተ ደኣ እዚ ኣብ ቦትኡ ከሎ ከተርእዮም ምኽኣልካ ዶ እንተኾይኑ ግን ይርኣይዎ፣ ፈቐድኡ ተዘርዩ ኣሎ ግጥምታት። ድላዮም ፍረድዎ። ኣብ ገገዝኦም ከይደ ድየ ከርእዮም? ይርኣይዎ ኣሎ መሊኡ። ከምዚ ኣብ ቤት ምግቢ ትኣቱ እሞ ምግቢ ትእዝዝ። ሕጂስ ወይ ኣይጥዕመካን እታ ምግቢ። እስኪ እዛ ምግቢ ከይጥዕምቲ እንተ ኢልካስ እታ ኮኮ ኣይኮንካ። እታ ኮኮ እታ ትብለካ? እስከ ደኣ ከሽንካ ርእየኒ። ከሽንካ ርእየኒ ገለ ዝዓይነቱ ኢኻ ትብለና ዘለኻ። ከምኣ ኣይስራሕካ ዶ? ንዓይ ብውልቂ ግን ተርእየና ትኽእል ዶ ተኢሎምኒ፣ ጽባቐኡ ብዘየገድስ፣ ፈቐዶ ፌስቡክ ኣለኩም፣ ፈቐዶ ጋዜጣ ኣሎ፣ ቅንጣሮ ከኣ ከምቲ ኣነ ነተን ደርፍታት ዝላኸፈን ተላኸፍወን ኣለዋ ምስዞም ገለ ደረፍቲ። ሕጂ ከኣ መጽእ ኣለዋ፣ ተዳልዮም ይጽንሑ ኣላ። ጽቡቕ። ናይ ደርፊ ግጥሚ ከም ትሰርሕ ኣንተ እውን ገለ ገለ ትንክፍ ኣቢልናያ ኔርና እሞ፣ ብኽንደይ ኢኻ ትሸጦ? ናይ ኤማ ክቡር ኢሎምኒ። ሸይጠ ከማን ኣይፈልጥን እየ። ዋግኡ ከማን ክንደይ ምዃኑ ይፈልጠኒ። ከመይ ማለት? እዋ፣ ኩለን በጋጣሚ እየን ተሰሪሐን። ናይ ሚናስ በላይ ኣብ ጉንበት እያ ተሰሪሓ። ናይ ፍዮሪ ኣድርየ ኣብ 20 ሰነ እያ ተሰሪሓ። ናይ ፍረ ሰላም ኢና ብደረጃ ካሴት። ኣነ በጋጣሚ በቃ ከምዚኣ ትብል ኣይድያ ብለካ ወይ ከምዚኣ ዜማ ኣላ ዳ ግጥሚ ዘይትረኽበላ ዘይትሰርሓላ ብለካ ከም ዓውዲ ስለ ዘይሓዝክዎ ሲ ኣብ ዋጋ ኣይበጻሕኹን ዘለኹ። ብገለ ኣጋጣሚ ይስራሓ። ሽዑ ናይ ሻሂ ትህብ ሰልሕ ዘባ ኣብ ዋጋ ዕዳጋ ኣይኣተኹን። ፊክስ ከም ሞያ ኣይኣተኽዎ። ዝኾነ ክፍሊት ስራሕ ኢለ ኣይሓዝክዎን ዘለኹ። የብልካን። ምናልባት ተስፋታት ርኤ ተሰሚዓትለይ ዝያዳ ገለ እናበልኩ ተተታሒዘ ግን ክሓተላ እያ እታ ዋጋ። ኣጋጊሙን ማለት እዩ ክቡር ድበሉ እንዳ። ጽቡቕ። ከም ኣበሃህላ እንታይ ይብል ሰብ፣ ግጥሚ ከም ገጣሚ እዩ፣ ግጥሚ ከም ሰማዒ እዩ ወይ ኣንባቢ እዩ ይበሃል እሞ ከመይ ትሪኦ ነዚ ንስኻ ኤማ? ግጥሚ ከም ሰማዒ ክኸውን መረጽካ ኣነ። ኣነ እንተ ደኣ ብዛዕባ ህድሞ ሓሲበሲ፣ ብዛዕባ ኣግነት እንድሕር መሲላ እታ ግጥሚ፣ እታ ግጥሚ ዝበለቶ ይኹን። ዳሕራይ ንስኻ ብናትካ ተርጒምካዮ ኣለኻ። ጥዕምዝጊ ብናቱ ክተርጉማ እዩ፣ ካልእ ሰብ ብናቱ ክተርጉማ እዩ። ጽቡቕ። ከም ገጣሚ እንተኾይና ሓንቲ ኩርናዕ ጥራይ እያ ዘላታ፣ ሓንቲ ትርጉም ጥራይ እያ ዘላታ። እሞ ኸኣ ክነግረካ ኣለዎ ብኣፉ ኸኣ እንተ ደኣ ዘይኢላ ኸኣ። ከም ሰማዒኡ፣ ከም ኩሉ እዩ፣ ከም ኩሉ እዩ። ከም ሰማዒኡ እንተኾነ ግን ክቕበሎ ኣለዎ እቲ ገጣማይ። ከም ዘይሓሰብኳን ግጥመይ ክብል የብሉን። ከም ሰማዒኡ ክትርጎመሉ ይቕበሎ ኣለዎ። ከም ሰማዒኡ እንተዝኸውን ኣብ ባይታ ደስ ምበለኒ። ከምዚ ከም ገጣሚ እዩ ኸ፣ ገጣማይ ንባዕሉ ሲ ኣይ ህድሞ፣ ኣይ ኣጉዶ፣ ኣይ መረባዕ፣ ኣይ ገለ ዝዓይነታት ግጥሚ ክጽሕፍ ኣይክእልን ድዩ? ከም ሰማዒ ሕጂ እንታይ እዩ? ሰማዒ ብዝህቦ ትንታነ፣ ብዝህቦ ንዕኡ ኮይና ብዝተሰማዓቶ። 10 ሰባት ሲ 10 ትርጉም ክህብዋ ይኽእሉ እዮም። እንተ ደኣ ንዕኦም ከምኡ ኮይና ተሰሚዓቶም ከኣ ብኸመይ እያ ክትሓዝ ዘለዋ? ከም ገጣሚ እዩ ዝኾነሉ ከኣኒ፣ ሰለስተ እግሩ ፈረስ ክሃንጽ ይኽእል እዩ ሓደ ገጣሚ። ኖ ፈረስ ኣርባዕተ እግሩ ኢልካ ተደርብሻ እዛ ግጥምኻ ክትብሎ ኣይትኽእልን ኢኻ። ከምኡ ደልዩ ኣሎ። ንምንታይ ደልዩ ጥራሕ ኣብኡ ከእምነካ ኣለዎ። ሕጂ most of the time ግን ግጥሚ ከም ገጣሚ እዩ። ኣብታ ድሕሪት ከይንምለስ እምበር፣ ከምዚ መህደሚ ካብ ህየሳ ዝጥቀሙላ ሰባት ኣለዉ፣ ካብ ነቐፌታ። ከመይ ጌርካ ንስኻ ከምዚ ከምዚ ትብል? ኣነ በቲ ናትካ ኩርናዕ ኣይሓሰብክዋ። ግን ብምንታይ ሓሲብዋ? ነቲ ገጣማይ ክትሓቶ ኣይትግደድን ኢኻ። ሃያሲ ትኾንካ ወይ ንፋዕ ኣስተማቓሪ ትኾንካ ክትረኽባ ኣለካ። ከም ሰለስተ እግሩ ፈረስ ተኢለካስ ንምንታይ እዩ ከምኣ ደልዩ ዘሎ? ተሰናኸለ ጉዕዞ ድዩ ክገልጽ ደልዩ? ገለ ክረኽባ ክኽእል ኣለኒ። ናይ ብሓቂ እንተኾይኑ ኣብ ውሽጡ ገለ ኣይድያ ዘለዎ ከዓ ክረኽባ ክእል እየ። ከምዚ ከም ገጣሚ እንዲ ኢልካስ ርእይቶ ኣይቅበልን እየ፣ ነቐፌታ ኣይቅበልን እየ ኢልካ ከም መህደሚ ከዓ ክትከውን የብላን። ምናልባት እንታይ እያ ሕጂ እታ ከም ገጣሚ እዩ ካብ ክውንነት ወጻኢ ኣይድያ ከቕርብ ይኽእል። እስኻ ሕጂ በቲ ኣብ ክውንነት ዘሎ ነገር ጥራሕ ክትፈርዶ የብልካ። ኣብ ሰማይ እናሓንበሰ ከሎ ዘጋጠሞ ነገራት ክነግረካ ይኽእል እዩ። ኣብ ሰማይ ኣይሕንበስን ኢልካ ተቃውሞ ከተስምዕ ኣይትኽእልን ኢኻ። ኣብ ሰማይ ምሕንባስ እንታይ እዩ ደልይዎ ኢኻ ክትበጽሓ ዘለካ። ኣብዚ ሕጂ ከም ገጣሚ እዩ ይበሃል። ከምዚ ናቱ ዓለም ክፈጥር ስለ ዝኽእል። ግን ከኣ ከም ሰማዒኡ ዝኾነሉ ከኣ ብናትካ ናይ ምስትምቓር መሰል እውን ስለ ዘለካ። ብኽልቲኡ ይሰርሕ። ጽቡቕ። እስከ ጽቡቕ ጌርካ ካብ ትኽእሎ ሰለስተ ነገራት ጥቐሰለይ ኤማ። ጽቡቕ ጌርካ ካብ ዘይትኽእሎ ከኣ ሰለስተ ነገራት። ዘይክእሎ ሽግር የብልካን። 100%። ኣነ ጽቡቕ ጌርካ ይብል ኣለኹ። እቲ ጽቡቕ ጌርካ ካብ ዘይትኽእሎ፣ ጽቡቕ ጌርካ ከኣ ካብ ትኽእሎ። ዘይትኽእሎ ብዙሕ ክህሉ ይኽእል እዩ፣ ግን ኣጸቢቕካ ዘይትኽእሎ እየ ዝብለካ ዘለኹ። ኣጸቢቐ ዘይክእሎ ቶታሊ ዘይትንክፎ ምስ ምንታይ ዝቑጸር? ይኽእሎስ ግን ደየጸብቖ ድዩ ዋላ ቶታሊ ዘይትንክፎ? ፍጹም ዘይትንክፎ ዋላ ክኸውን ይኽእል እዩ፣ ግን ተንኪፍካ ዘይትኽእሎ እምበር፣ ድሕሪ ዘይትንክፎ ኮይንካ እኮ ምስ ኣኽኣሎ ኢና ንጠቕሶ ኢና እሱ። ግን ትፍትኖ ኮይንካ ግን ኣጸቢቕካ ዘይትኽእሎ። ኣብ ከባቢ ህይወትካ ዘሎ፣ ምሳኻ ዘሎ ነገር እምበር፣ ሕጂ ፓይሎት ምዃን ኣይኮነን። ኖ፣ ኖ፣ ዘለዎ። እናተናኸፍኩ ዝሓማትሎም ዓራት ምንጻፍ፣ ምኽሻል፣ ካርታ ምጽዋት። እዚኦም እንታይ እዮም ሕጂ? ይውዕሎም ግን ደይክእሎም። ኣይትኽእሎምን። ደይቀብጾምካ። ሰኢላ ክትፍትኖ። ትደልዮም ከኣ። ጽቡቕ ጌርካ ትኽእሎም ተሪፎም ኣለዉ ማለት እዩ። ራይት። ዝኽእሎም እንታይ ዘይዛሂበትና ኢና ንኽእል ንኸውን። መጽሓፍ ምንባብ፣ ምስ ኔቸር ምዕላል እምበር ኣክሽንስ፣ ተግባራት ጽቡቕ ገይረ ዝኽእሎም የብለይ። ኣበይ ድዩ ዕንክሊል ዝብል? ምንባብ ምስማዕ ይቑጸር። እወ፣ ግን ግጥሚ ኣይትኽእሉን። እወ፣ መጽሓፍ ተኢልናሲ ጽቡቕ ጌርካ እንዲኹም መናወሰኽኩምላ። እወ፣ ግድን። ከይፈራሕካ ትፍትኖ። ደሓን እተን ዘይትኽእለን ነገራት ግን ሕጂ ተቓሊለን ኣልካ ዘለዋ ኮይነን ዝስምዓኒ። ተቓሊለን። እወ፣ ምኽሻን፣ ምንጻፍ ዓራት ኢልካኒ እሞ፣ ኣይ ቲንክ ዝቐረባ ግዜ ቀደም ዝጸላእክዎ እዩ። እሞ ሓዳር ጌርካ በዓልቲ እንዳላትካ። ስለዚ ሰበይትካ ከይደና ኣለዎት፣ ከይደን ተነጊፈናል። ኣርጊስካየን ኢኻ ሳተን። እታ ካርታ እውን ኣብ ሕጽኖት ለሚድካያ ትኸውን ተስፋ እገብር። ካርታ፣ እሳ እንድያ ምቕባጽ ኣብያትና። ስኢላ ኣነ ኣብ ገለ ሕጽኖት ኸ ይፈትነላ ዘይትኸለለይ። ናይ ኣሕዋት እያ ግን ናይ ጠላዕ። ናይ ኣሕዋት፣ ናይ ኣሕዋት። ገንዘብ ኣይኮነን። ጠላዕ ዳ ገጽካ ትቀርቦ እታ። እቲአን ከማን ዘይመለኽና። ከምኡ ተኾይናሲ ብኻ ትትረፈካ ብኣ ገይረ እየ ክብለካ። እሰንስ ይቀርብ። ኩሉ ዓይነት ቁማርካ ይጽወት። ጽቡቕ፣ ጽቡቕ። ምስተን ዘይክእለን እየ ቁማርካ። እስከ ኤማ፣ ኣብ ናይ ስነ ጥበበኛ ኣወል ስዒድ ግጥምታት ኣልያ ግጥሚ ኣብ ዝብል ኣብቲ ክረዲት ሽምካ ይርኢ እየ ብዙሕ ግዜ እሞ፣ እንታይ ማለት እዩ ኣልያ ግጥሚ? እንታይ እዩ ኣበርክቶ? ኣወል ተሓቲትዋ ነይሩ እዚኣ፣ ብቓላቱ ዶ ክምልሳ? ጽቡቕ። ርእሲ በዚ ኣኽርያ ኣላትካ፣ እግሪ በዚ ጎዳይፍ ኣላትካ፣ ሓንቲ ኢድ በዚ ቤት ገርግሽ ኣላትካ፣ ሳምቡእ በዚ ካቴድራል ኣይትስእናን ኢኻ። ንዓ ኣኻኺብካ እባ ሰብ ግበረለይ እየ ዝብሎ ንኣማኑኤል በርሀ ኢሉ ነይሩ። ዝመጸሉ ይጽሕፍ ኣወል፣ ዝመጸሉ። ተደለዩ ግልብጥብጥ በሉ፣ ተደለዩ መስራዊ መሓዙ ፋሕፋሕ በሉ እናደምሰሰ ገለ። ሽዑ እዚኣ ንዓ ግጥሚ ግበራ ብለን። ብጅልጅል ኣቢሉ እዩ ዝጽሕፎ። ሽዑ ኣልያ ማለት ኤዲተር እንድዩ፣ እቲ ዘለኒ መሰል ገለ ኣባህላታት ክድምስስ፣ ናተይ ኣባህላታት ክውስኽ፣ ወላ ፓራግራፍ ሙሉእ ደምሲሰ ስታንዛ ሙሉእ ናተይ ስታንዛ ከእትወሉ ናጽነት ኣለኒ። ሞስት ኦፍ ዘ ታይም ግን እዞም ኣብ ኢንትሮ ዝበላ ኣብቲ ኤንዲንግ ትኸውን ኮይኑ ዝጸንሓካ ዝመጸሉ ስለ ዘብሎ ኣብ ምኳሓል እዩ በቃ። ምኳሓል። ምኳሓል እዩ። ምኳሓል ማለት። ጽቡቕ። እስከ ትርጉም ናይ ዝኾነ ይኹን ግጥምኻ ዝሓቱኻ ሰባት ኣለዉ ዶ? እንታይ ከ ትብሎም ወይ ምበልካዮም? ኪድ ንዓ ሕተታ። እንታይ ግጥሚ? እዚ ከምዚ ግጥምኻ እንታይ ማለት እዩ? እወ፣ ካልኣ ብዙሕ ግዜ እታ ክንብሎ፣ ናይ ኣርባዕተ ሓሙሽተ ግዜ ሓደ ሰብ ከምኡ ኢሉ ሓቲቱኒ፣ ምስኣ እንዶ ተዛረብ ኢለዮ፣ ኣብታ ፌስቡክ ሚእትን ገለን መስመር እያ እታ ገጢማ። ጣዕዋዕ ኣቢልዋ፣ ጣዕዋዕ። ቅድም ንዓይ ሓቲቱኒ። ንሳ ዝበለቶ እንታይ እሞ፣ ኣነ ንእዝኒ ሓሲበዮስ፣ እሳ ግን ነፍንጫ ትብል ተሃልያስ፣ ንእዝኒ ክብለካ ኣነ፣ እታሰ ትብሎ ዘላስ፣ ምስኣ ተረዳዳእ ኢለ። ክሳዳ ጓዕጺጹ ዘይበለቶ ከምዚ ኢልክ እናበለ ብትንትን ኣቢልዋ ኣብቲ ፌስቡክ። ፍጹም ከምኡ ይበለትን እታ ግጥሚ። ክትብሎ ዝደለየት ንሱ፣ እቲ ክትብሎ ዝደለየት እናገበረ ገለ ዓይነት ገይሩ ተንቲንዋ። ፍጹም እታ ግጥሚ ከምኡ ይበለትን። ኣነ ኸዓ ከምዚ ማለት እየ ክብሎ ኸዓ ኣይደለኹን። ንሱ ሕጂ ብክልተ ነገር፣ እ? ሓሪካ ዶ ሽዑ? ንሱ ሕጂ ብክልተ ነገር እዩ። ብክልተ ነገር እዩ። እቲ ሓደ ኣብ ገሊኡ ከምኡ ተረዲኣቶ ትኸውን፣ ኣብ ዝበዝሕ ግን ብኽፋእ እዩ። ብኽፋእ እዩ ከምኡ ተንቲንዋ። ኣማኑኤልስ ከምዚ ኢሉ ክብል ደልዩ እምበር፣ እታ ግጥሚ ኢላ ኣይኮነን ክብል ደልዩ። በታ ግጥመይ ገይሩስ፣ ኣነ ዘይበልክዎም ነገራት ከምዚ እምነቱ ኣማኑኤል ንክብል ኢሉ እዩ ኣቢልዋ። ኤኒወይ፣ ሽዑ ጽሒፈሉ። ንዓይ ድላይካ ኢለ። ወላ ኣብ ቴሌፎን ከምዚ ኢልኒ ኢልካ እንዶ ዝኾነ ሓስብ። እሳ ግን ክትቀየመልካ እያ ብርግጽ። ስለምንታይ ክሳዳ ረጊጽካ ብሓይሊ ከምዚ ኢልኪ ተዛረቢ ትብላ? እሞ ሓቲተካ እንድየ ኢልኒ። እንታይ ሓቲትካ? እንታይ ማለት ኢለካ? እንታይ ማለት እሞ ኣይነግረካን እየ። እንታይ ማለት ንዓኻ ትሓታ? ንዓ ግን ተኾንካ ምሳኻ ዘይተሕድራ፣ ደጊምካ ዘይተንብባ። ነጻ ኮይኑ ኸኣ ኣይሓተታ። ገለ ከምዚ ማለተይ እየ ክትብሎ ኸኣ ደልዩ። ከም ንጽህና ተበጊሱ ኣይሓተታ። ክሳዳ ጓዕጻጺጹ ከምዚ ገይርዋ። ኤኒወይ፣ ዝኾነ ገጣማይ እውን ብዛዕባ ግጥሙ መብራህርሂ ክህብ ተኾይኑ፣ እንታይ ፍላየር ድዩ ምስኣ ክዝርግሕ ዘለዎ? እታ ግጥሚ እንተ ተዛሪባስ ተዛሪባ፣ ተወዲኣ። ንስኻ ምትእትታው ክትገብር የብልካ። ብክልተ እግራ ጠጠው ክትብል ኣለዋ። ንስኻ ትሕግዛ ተኾንካ፣ ገና ኣይተወልደትን። ደው ኣይበለትን። መዓልታ ከየኸለ ኢኻ ካብቲ ማህፀን ኣውፂኻ ኣብ ኢንኩቤተር ኢኻ ኣቐሚጥካያ ዘለኻ። ደው ምስ በለት ዘይተወልዳ መን ዘገድድ ኣለካ? ሽዑ ባዕላ ትዛረብ። ቋንቋ ምስ ከኣለት፣ መልሓሳ ምስ ኣውፀአት ክትጎይ ምስ ጀመረት ሽዑ ተውፃእ። እንታይ እቲካ ብዕሸላ ከላ ሽዑ ኣነ ዒራ ሓቂፈ ከም ናይ ቆልዓ ኣይኮነትን። እንተ ወፂኣ ርእሳ እያ ክትክእል ዘለዋ። ምሳኻ ርክብ የብላን። ኣጥብወኒ ትብለካ፣ ሕንግረኒ ትብለካ። ኣብኡ መግለፂ ክትህብ ተኾንካ ግን ትሃስያ ኣለኻ። ኣብ ዘይመዓልታ ኢኻ ወሊድካዮ ማለት እዩ። ኣይ፣ ናተይ ኣይኮነንሲ ናይ ካልኦት ሰባት ዋላ ከምኡ ክብሉ ከለዉ እዩ ዘሕርቐኒ። እታ ግጥማ እንታይ እዩ? ኤማ፣ ኣነስ ንድሕሪት ተመሊሰ ማለት፣ ናብ ከባቢ 16፣ 17 ዓመት ድኹም ወደይ፣ ኤማ ካብ ክዛረብ ክጽሕፍ ይቐሎ። ብርግጽ ከዓ ከምኡ ከም ዝቐለካ እውን ኣጸቢቐ ይፈልጥ እየ። መሳርሕቲ ኢና ኣብ ዝተፈላለየ ኣብ ቶፖ ሾው ሓንሳብ ዘለና፣ ኣብ ኩሉ ንገብሮ ቃለ መሕትታት ብሓንሳብ ስለ ንሰርሖ ነዊሕ ፍልጠት እዩ ዘለና። ኣብ ዩኒቨርሲቲ ኣስመራ ተምሃራይ ከለኻ ግን ንፉዕ ጸሓፋይ ክንስኻ ፕረዘንቴሽን ክትገብር ንቕድሚት ወጻኻስ ምዝራብ ስኢንካ። ትዝክራ ዲኻ እዛ ፍጻመ እዚኣ? ርሂጸ፣ ርሂጸ፣ ርሂጸ። ብሓንሳብ ተምሃሮ ከለና ከምዚ ዓይነት ርሂጸ። ኣጋጣሚ ኣጋጢማቶ ነይራ። ንፉዕ ጸሓፋይ ምዃኑ ነማንኤል ንፈልጦ ነይርና ኢና። ኣዝዩ ንፉዕ ጸሓፋይ ምዃኑ። ስለዚ እቲ ቅድሚ ሰብ ኣትዩ ፕረዘንቴሽን ክገብር ከሎ ካልእ ዓይነት ተጸቢና። ግን ከምዚ ልክዕ ከምዛ ዝብለካ ዘሎ ርሂጸ። ርሂጹ ወላ ሓደ ምዝራብ። ክረጽ ምዃነይ ፈሊጠ ነይረ። ተልዳላ ሶፍት ሒዘ ኣትየ። ሽዑ ናብ ሓደ፣ ናብ ትፈልጦ ሓደ ተምሃራይ ጥራሕ ጠምት ኢሉኒ። ዋላ ነቲ ዝፈልጦ ከመይ ገይረ ክፈልጦ ሽዑ? ሽዑ ኸዓ ሕጂ ደሓን እዩ። ሕጂ ገለ ናይ ሰሙን ናይ ገለ ነናእሽቱ ክላሳት ብገለ ስለ ዝረክብ ደሓን ኮይነ ኣለኹ። ኣብ ቅድሚ ሰብ ግን ወላ ሕጂ ይከኣለኒ። ሕቱኽቱኽ ኢልካ ጥቓኻ ምስ ዘሎ ሰብ እያ ዝኸልኣ። እንታይ ንምባል እዩ ነዛ ተዘክሮ ኣልዒለያ? ከምኡ ከይከውን፣ ሰጊአ ነይረ እዚ ቃለ መሕተት እሞ ካብ ትጽቢተይ ወጻኢ ኸኣ መኪተ? ዘይቀልዓለም ጽቡቕ መኪትካ ጽቡቕ መልሲ ኢኻ ሂብካኒ። ዳግም መልሲ እየ ረኺበ ኣነ ብወገነይ። ናይ ውልቅኻ ግበር ኢኻ ክትዛረበኒ ጸኒሕካ እሞ እዚ ሙሉእ መዓልቲ ብውልቀይ በዛ፣ እንኳዕ ተዋጻእኩ። ዓጊበ እየ። ሰማዕትና ኸኣ ወይ ተኸታተልትና ኸኣ ዓጊቦም ክኾኑ ተስፋ ገብር። ናቶም ርእይቶ ድማ ንጽበ፣ ኮመንት ክጽሕፉልና ከመይ ከም ዝነበረ እዚ ቃለ መሕተት ማለት እዩ። ሕጂ እውን ደጊመ ኣዝየ የመስግነካ፣ ጋዜጠኛ፣ ገጣሚ፣ ጸሓፊ፣ መሳርሕተይ። ኣንተ ጋዜጠኛ ጥራሕ ነይራስ ሕጂ ኣብዚሕካዮ። ጠቕሊል ኣቢልካ ስነ ጥበበኛ ጽሒፍካዮ። ኣብዚሕካዮ ሕጂ። ስነ ጥበበኛ ኣማኑኤል በርሀ፣ ኣዝየ ነመስግነካ። እታ ስነ ጥበበኛ ትሓይሽ ንኩሉ ዘርበ። ጋዜጠኛ ቶፖ፣ ኣነ እውን የመስግነካ። ኣነ ይወስኸልካ ንጋዜጠኛ ጥራይ። እሞ የቐንየልና። ዝኸበርኩም ተኸታተልቲ ሲነማ ሰመረ ኢንተርቴይንመንት፣ ምስ ስነ ጥበበኛ ኣማኑኤል በርሀ ከነካይዶ ዝጸናሕና ዕላል ኣብዚ ፈጺምና ኣለና። ስለ ምክትታልኩም፣ ስለቲ ዝሃብኩምና ርእይቶ ኣዚና ነመስግን። ብኻልእ ኣጋጣሚ ንራኸብ ኢና። ደሓን ቀንዩ።